ኢትዮጵያ አሃዱ ሓለዋ ገማገም ባሕሪ ከም ዘቆመት ኣገልግሎት ዜና ተሃገር ገሊጹ እዛ ኣፍ ደገ ባሕሪ ዘይብላ ሃገር ኣብ ሓለዋ ባሕሪ ዝዋፈር ኣሃዱ ፖሊስ ዘቆመተሉ ምኽንያት ኣብ ክልል ማያት ንዝፍጸም ገበናት ንምክልኻል ምዃኑ ገሊጻ ኢትዮጵያ ኣብ ክልል ማያት ንዝፍጸም ገበናት ንምክታእ ብጀላቡ ዝዋፈር ኣሃዱ ፖሊስ ከም ዘድልያ ኮሚሽነር ፌደራል ፖሊስ ተሃገር ጀነራል ደመላሽ ገብረ ሚካኤል ገሊጹ ንሱ ነዚ ዝገለጸ ኣብ ሞዮኦም ልዑል ኣበርክቶ ንዝገበሩ ኣባላት ፖሊስ ኣፍልጦን ሽልማትን ንምሃብ ኣብ ዝተዳለወ መደብ እዩ መስመዝ ዛም ገድብ ተሐድሶ መስሕብ በጻሕቲ ሃገር ንዝኾነ ከባቢታት እትክልማይ በሓለዋ ባሕሪ ገማገም ባሕሪ ንምክትታል መደብ ከም ዘሎ ድማ እቲ ጀነራል ኣሚቶ ነቲ ኣሃዱ ንምቋም መሰረታዊ ምድላዋት ተኻይዶ ከም ዘሎ ዝሓበረ ጀነራል ደመላሽ ኣባላት ናይ ምስልጣን መስርሕ ኣብ ዝሓፀረ እዋን ክጅምር ምዃኑ ኣገንዚቡ እዩ ዘሎ ኤርትራ ብ1991 ናፃ ድሕሪ ምዃና ካብ ኣፍ ደገ ባሕሪ ዝረሓቐት ኢትዮጵያ ደጊማ ኣፍ ደገ ባሕሪ ተቋምት ከም ዘላ ዘገለጽ ኮይኑ ኣብ ዝሓለፈ እዋን ድማ ሓይሊ ባሕሪ ኣቑማ ምንባራ ተገሊጹ ነይሩ እዩ እቲ ሃገር ኣፍ ደገ ባሕሪ ንምውናን ምስ ርእሰ ምምሕዳር ሶማሊላንድ ናይ መረዳድእ ሰነድ ድሕሪ ምኽታማ ምስ ሶማል ኣብ ምስሓብ ክትኣቱን ከላ ኣብቲ ዞባ ድማ ሓድሽ ናይ ወጥሪ ሃዋህው ተኸሲቱ ከም ዘሎ ይፍለጥ መራሒ እቲ ሃገር ቀዳማይ ሚኒስተር ኢትዮጵያ ቅድሚ ሕጂ ብዛዕባ ኣፍ ደገ ባሕሪ ሂብዎ ኣብ ዝነበረ መግለጺ ኣፍ ደገ ባሕሪ ንኢትዮጵያ ናይ ህላወ ጉዳይ ክብል ገሊጽዎ ነይሩ እዩ ሕጂ ድማ ሓደ ኣብ ሓለዋ ገማገም ባሕሪ ዝዋፈር ናይ ፖሊስ ኣሃድያ ኣቑማ ዘላ መንግስት ኬንያ ኣብ ርእሰ ከተማ ተሃገር ናይሮቢ ሓተት ዕቑባ ኮይኖም ክነብሩ ዝጸንሑ 4 ቱርካውያን በግዴታ ናብ ሃገሮም ከም ዝመለሰ ዕላው ገይሩ ውድብ ሕብራት ሃገራት ኣብ ዘውፅአ መግለጺ ድማ እዚ ተግባር ንናጽነትን መሰላትን ሰባት ኣብ ሓደጋ ዘእትዩ ብምባል እቲ ኩነታት ከም ዘሻቐሎ ኣፍሊጡ ላዕለዋይ ኮሚሽነር ስደተኛታት ውድብ ሕብራት ሃገራት ብዛዕባ ኩነታቶም ካብ ኬንያ ናብ ቱርክ ዝተመለሱ ስደተኛታት ስክፍትኡ ገሊጹሎ ውድብ ሕብራት ሃገራት ነዚ መግለጺ ዘውፅእ ዘሎ ኣብ ርእሰ ከተማ ናይሮቢ ብርክት ዝበሉ ወጻእተኛታት ዜጋ ብሓይሊ ይጭወዩ ኣለዉ ዝብል ጸብጸባት ይወጻሎ ኣብ ዘሎ እዋን እዩ ሓደ ብሪጣንያዊ ንማዕከን ዜና ቢቢሲ ኣብ ዝሃቦ ሓበሬታ ንሱን ካልኦት ዜጋታት ቱርክን ብመሸፈነ ኣፍን ኣፍንጫን ዝተኸድኑ ዕጡቓት ከም ዝተጨውዩ ሓቢሩ ን8 ሰዓታት ጅሆ ተታሒዞም ድሕሪ ምጽናሕ እቲ ብሪጣንያዊ ዜጋ ምዃኑ ዝተረጋገጸ ቅዳሕ ናይ ፓስፖርቱ ድሕሪ ምርኣዩ በቶም ዝጨወይዎ ከም ዝተፈትሐውን እቲ ውልቀ ሰብ ገሊጹ ውድብ ሕብራት ሃገራት ኣብ ዝወፀ መግለጺ መንግስቲ ኬንያ ኣህጉራዊ ሕጊ ክኽበር ብፍላይ ድማ ሰባት ናብ ሃገሮም ብሓይሊ ከይመልስ ንመሰላት ሓተት ዕቑባ ክኽበር ግዴትኡ ክፍጸም ኣተሓሳሲቡ ብተወሳኺ ውድብ ሕብራት ሃገራት ስደተኛታትን ሓተት ዕቑባን ናብቲ ናጽነቶም ኣብ ሓደጋ ዝወድቁሉ ቦታታት ብሓይሊ ክምለሱ የብሎምን ኢሉ በንጻር ናይዚ ድማ ሚኒስትር ጉዳያት ወጻኢ ኬንያ ኣውፂኡ ኣብ ዘሎ መግለጺ ምምላስ ናይቶም 4 ቱርካውያን ዜጋታት ምስ መንግስቲ ቱርኪ ድሕሪ ዝተገብረ ስምዕ ዝተፈጸመ ክብል ሓቢሩ መንግስቲ ኬንያ ከዓ ነዚ ተግባር ዝገበረ ኣብ መንጎ ክልቲአን ሃገራት ማለት ኣብ መንጎ ቱርክን ኬንያን ዘሎ ታሪኻውን እስትራቴጂካውን ምሕዝነት ኣብ ግምት ብምእታው ምዃኑውን ተቒሱ መግለጺ ሚኒስትር ጉዳያት ወጻኢ ወሲኹ ጉዳይቶም ኬንያ ንቱርኪ የሕሊፋ ዝሃበቶም 4 ውልቀ ሰባት ክብረቶም ብዝዕቅብ መንገዲ ብመንግስቲ ቱርኪ ንኽርአ ኣብ ስምዕ ከም ዝተበጽሐውን ሓቢሩ እቶም 4 ቱርካውያን ኣባላት ናይቲ ኣብ ቱርክን ኣብ መላእ ዓለም ጨናፍር ዘለዎን ሓያል እስላማዊ ምንቅስቓስ ዝኾነ መራሒኡ ፈትሓላህ ጉላን ድማ ኣብ ዝቐረበ እዋን ዝዓረፈ ምንቅስቓስ ጉላን ምዃኖም ይፍለጥ እዚ ምንቅስቓስ ኣብ ቱርኪ ብፍላይ ድማ ፕሬዚደንት እቲ ሃገር ረጀብ ጠይብ ኤርዶጋን ኣብ 2016 ኣብ ዝተኻየደ ፈተነ ዕልዋ ኢድ ነይርዎ ኢሉ ዝኽሰስ ኮይኑ ነቲ ምንቅስቓስ ከዓ ከም ግብሪ ሽበራ መዲብዎ እዩ መንግስቲ ቱርኪ ብዛዕባ እዞም ካብ ኬንያ ተረኪብዎም ዘሎ 4 ቱርካውያን ብዝምልከት ዝሃቦ መግለጺ የለን መሰረት ውዕል ውድብ ሕብራት ሃገራት ናይ 1952 ሰባት ብሓይሊ ናብቲ ናጽነቶም ወይ ህይወቶም ኣብ ሓደጋ ዝወድቀሉ ቦታ ክምለሱ የብሉን እዩ ዝብል መንግስቲ ኬንያ ነቶም 4 ቱርካውያን ረኪቡ እኳ እንተሎ መሰል ስደተኛታት ንምኽባር ግን ዝከኣለኒ ጻዕሪ ክገብር ክብል መግለጺ ኣውፅዩሎ ኣብዚ ሰሙን ኣብ ከተማ ካዛን ኣብ ሩስያ ኣብ ዝካየድ ዋዕላ ብሬክስ ንምስታፍ ቀዳማይ ሚኒስተር ኢትዮጵያ አብይ ኣሕመድ ናብ ከተማ ካዛን ከም ዝኣተወ ተገሊጹ ቤት ጽሕፈት ቀዳማይ ሚኒስተር ኢትዮጵያ አብይ ኣሕመድ ወፂኡ ኣብ ዘሎ መግለጺ እቲ ቀዳማይ ሚኒስተር ኣብ ዋዕላ ብሬክስ ንምስታፍ ሚኒስተራት ዘጠቓለለ ጉጅለ ልኡኽ መሪሑ ናብ ከተማ ካዛን ኣትዩ ምህላው ተገሊጹ ኣብቲ ኣብዚ ሰሙን ኣብ ከተማ ካዛን ዝካየድ ዋዕላ ብሬክስ ኣስታት 20 መራሕቲ ሃገራት ክሳተፉ ተጽቢት ዘሎ ኮይኑ ከም ቀዳማይ ሚኒስተር ህንዲ ነራንድራ ሞዲ
بريزيدنت إيران مسعود بيزشكيان كومون بريزيدنت تشاينا شي جينبينن كساتفو تثبيت يقبرلهم ودب بريكس ببرازيل روسيا هندن تشاينا دو أفريقيا دحر مجمارو نهاجرات جبس إثيوبيا إيران حبرات إمارات عربن نبت دنبا بموسخ صلواتاتو كسفح زفتن زلو متكاتا نايتب معراوين هاجرات زمرح ودابتات كخون زدلو ودب مخاني زغلاص سعود عربون نبت ودب كتصنبر عدم قريب الله زلو خوينو هاجرات بريكس كاب دمر 45 مئتاويت كاب حزب عالم زحزين قطبا ابالات هاجرات بريكس تدمير دما لعلي 28.5 تريليون كم زبصحن زدما استاد 28 مئتاويت قطبا عالم كم شفن يغلاص سبسلطان روسيا كالوت 30 هاجرات نا بريكس كصنبرا ወይ ድማ ምስተውዳበ ጽቡቕ ዝያዳ ረከብ ክገብራ ከም ዝደልያውን አመልኪቶም ኣለው ገለ መራሕቲ ናይተን ኣብ ዝውድብ ከጽንበራ ዝደልያ ገንካ አባል ዘይኮና ዘለዋ ከምኡን ምስተውድብ ርክባት ክገብራ ዝደልያ ሃገራት ኣብቲ ኣብ ዝሰሙን ኣብ ካዛን ሩስያ ዝካየድ ወዓላ ብሪክስ ክሳተፉ ምዃኖም ብወገን ሩስያ ዝወፀ መግለጺ ይሕብር ኣብ አፍሪካ ምስ ጃምላው እቶተን በዝተሓዝ ዘለወን ዕዳ በዝምልከት ሓንቲ ቢዝነስ ኢንሳይደር አፍሪካ ትበሃል ማዕከን ዘርጊሓቶ ኣብ ዘላ ጸብጻብ ኣብ አፍሪካ ዘለወን ዕዳ ምስ ጃምላው እቶተን ተነጻጺሩ እቲ ናይ ዕዳ ሚእታዊት ዝለዓለ ዘለወን ሃገራት በዘርዘር ኣቐሚጣ ዘላ ኮይና ኤርትራን ሱዳንን ድማ ኣብ ቅድሚት ተቐሚጠን ኣለዋ መሰረት እዛ ማዕከን ዘርጊሓቶ ዘላ ደረጃታት ዘጠቓለለ ፍሉይ ጸብጻብ ኤርትራ ዕዳኣ ምስ ጃምላው እቶታ ክነጻጸሩ እንከሎ እቲ ብጽሒት 210.6 ሚእታዊት ብምዃኑ قدمي درجة كقمت أنكله سودان 146.5 مئتاوي تاب كالاي درجة زامبيا ب207.5 مئتاوي تاب ساساي درجة كاب فيرده ب207.1 مئتاوي تاب رابعي درجة موزامبيك ب97.5 مئتاوي تاب حمشاي درجة كونغو ب94.7 مئتاوي تاب شاتشاي درجة زيمبابوي ب87.2 مئتاوي شاوعاي درجة مالاوي 85.4 مئتاوي سامناي درجة غانا 82.4 مئتاوي تاش عي درجة موريشيس 79.1 مئتاويت 10 درجة تقميطن ኣለዋ ኣብዚ ዝርዝር ከዓ ኤርትራ ሱዳን ዛምቢያን ኬፕ ቨርደን ካብ ጃምላው እቶተን ዝዓቢ ዕዳ ከም ዘለወን ተገሊጹ ዘሎ أمانغو روسيان جرمانن زلو وطري نزايد أبز مسألة زلو وان جرمن بيتصحفت حيل بالتيك أمريكا جرمن أبوان قجت نيتو مريح سرحيتات كوينو نزتفل عليها قرات زقلقل حدش وانا بيتصحفت حيل بحر بالتيك تمالسونا يا أمريكا زلا أبتخبابيه مس روسيا وطرنا وسخي خيد أبزلو والأوان دمايو توت هدرو متحبار إن عبيز خيد زلا منستر مكلخال جرمن بوريس بوستريس أبتسنا سرعات أبزو اسمع مدرة مشارختنان نتوم سقات سلامنان زخون ملأختنان نصوريو جرمن قال كيدان بتر أصنعية تحليلو اتوانا بيت صحفت أوسن بحر اتركب كتما روستو كابز ركب إذا حيل بحر نايت هاجر يركب نسبة توسخي اتوانا بيت صحفت صبصبات وتهدرو كونتات أم الدلاون أنصار ربحتات أبالات هاجرات نيتو محلا وحويسو زباو بدهوتات كقاطم كله قبل ما سنمهاب وسان ترى كتس أوت يلو اتحدش بيت صحفت أستات 120 جرمناويان أب أوان سلام زسرحلو علم لخوين سرحتنياتات زحازيو دنمارك إستونيا فنلاند فرنسا بريطانيا لاتفيا ليتوينيا نيذرلاند بولاند سويدنن 11 هاجرات سرحتنياتن أوافيرن ኣለዋ نحجز تدالو الزيناتات ازينيرو بكالك سب نرغب سلام نعخم